ኤሪ ክላሲክ፣ ኤሪ ክላሲክ። ክቡራን ተኸታተልትና፣ ሕጂ ድማ ካብቲ ዕላልና ቀጺልና ኣብ ድርፎ ተረኺብና ነዚ ጥዑም ንፋስ ናይ ዓድና እንዳስተማቐርና ጥዑም ዋዛታት ድማ ካብ ምኹባዕቲ ክንሰምዕ ኢና። ምሳና ጽንሑ። እወ፣ ጽቡቕ። እንታይ ድዩ መስለኪ ሚኩ? ጽቡቕ ነገሩ ማለትሲ ሰብሲ ተኣሚኑ ርእሱስ ኣብ ድላዩ ክነብር ይኽእል እዩ ማለት እዩ። ሕጂ እዚ ከባቢ ምስ ረኣኹ እንዲ ብጣዕሚ እቲ ዘገርመን ነገር ሰውራዊ ምንባር እዩ። እቲ ጎቦ ምዃኑ ሓደ ጥዑም ንፋስ ኣሎ ሓቂ ዘረባ። ኣብዚ ኸዓ ዋና ገዛኻ ተለካ ኣይለኻፈካን። ንእሽተይ ኢኻ ተዕንቅፎ ዘለካ። ከረውረው እናበለ ሕጂ ተኸባቢርካ እዩ እዚ ከባቢ ማለት። ካብኡ ናብኡ ሲ ዝገርመኪ ነገር ሓደ እዋን ኣብ ሓደ ኣጋጣሚስ ሓደ ዋና ገዛ ሲ እንታይ ዝበሃል ነይሩ እዚ ፓፓጋሎ። ሕጂ ነቶም ተኻረይቲ ምፅኡ እዚ ፓፓጋሎ እዚ ከይትትንክፎ ህይወተይ እዚ ከይትትንክፎ። እንታይ ጌርና ይትንክፎ? ርኢኹሞ እዚ ፓፓጋሎ እዚ ሓንቲ እግሩ ሓፍ ተቢልካዮ እንግሊሽ እዩ ዝዛረብ። እታ ሓንቲ እግሩ ሓፍ ተቢልካዮ ኸ ዓረብ ይዛረብ። ሕጂ ዓባይ ሰበይቲ እየን ሓሲበን እንድየን ክልተ እግሩ ሓፍ ተቢልካዮስ እንታይ ይዛረብ? ቁልቁል ኣፈይ ድፋእ ግዲ ዋዛርግምቲ እዩ ፓፓጋሎ ማለት። ሕጂ ብዙሕ ነገር እዩ ዘጋጥም ምስ ናይ ገዛ ምስ መጻኻ እምበር እኳ ጥዑም ንፋስ ጥዑም መነባብሮ ዘሎ ኮይኑ ይስምዓካ። ደስ ዝብል ነገር እዩ። መብዛሕትኡ ሰብ ከዓ ንድርፎ ዘይፈልጥ መቸም ኣብ ኤርትራ ዝነብር ሰብ የለን። እስኪ በል መራ ቁርተይ ካብቲ ዋዛታትካ ከዓ ገለ እስኪ ስሕቐና። እወ፣ ሓደ ኣጋጣሚ ሲ ሰበይቲ እየን ብጣዕሚ እየን ምእዋይ ኣመል ነይርወን ይእውያ። ሰብ ተመይቱስ በቃ ቀልጢፈን ክነግራ ኣለወን ኡ እንዳበላ ገለ። ግዜ ደርጊ ኢኻ ልቦም ዘጥፋእሎም እቶም ወፖ ይሄ ልክስክስ ሴት እዛ ከም ገለ ዓይነት ሰበይቲ እንታይ እዩ ጸገማ ኢሎም በትሪ ገይሮም ቅጥቅጥ ኣቢሎማ ድሕሪ ሕጂ እውይ ከይትብል ኢሎም ኣይበልን። ሰብ ተመይቱ እንታይ ክትብል ዋይ ዕልል በል እንታይ ደኣ እሞ ክንገብር። ዋይ። ኣንተ ኸዓ ሰብኣይ ኣጋጣሚ መይትዋ ብሞት ህፃናት። ሰብኣያ ምስ መጣስ ሓዚና ብጣዕሚ በቃ ካብ ምሒር ጓስ ትገብሮ ኣክት ምርዳእ ኣብያ በቃ። ኣጋጣሚ ኸዓ ንግሆ ሻወር ክትኣቱ እናሓሰበት ኮላ እዮም ነጊሮማ። ሰብኣይኪ ዓዲ ዝገየር ከይዱ ምስ በላ ሰበይቲ ብጓሂ በቃ ልባ ጠፊእዋ ክተልቅስ ኮላ ከምዚ ደኣ ዋነ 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 ትብል። እቶም ዝመፁ ሰብኡት ከዓ ይጥምትዋ ሪኦም ገለስ ኣታ ሽፍን ደበል ይበል ሽፍን ደበል በል ኣየ ክድን ደበል በል ኣየ እቶም ዓበይቲ። ንሳ ከዓ ምስቲ ጓሂ ምርዳእ ኣብይዋ ጓሃንካ ኣይከኣልኒ መመሊሳ እያ ከምዚ ትብል እግራ ብስቕ ኢላ ዋነ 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 ዋነ። እተን ኣንስቲ ከዓ ኣታ ሕማቕ እንታይ ይብላ እተን ዝልቅሳ ኣንስቲ ኣታ ሕማቕ ርኢና እቲ ሽፍን ደበል ሽፍን በላ ሽፍን በል ሽፍን በሊ በልኣ እየ ዝብላ ዘሎ። በቃ የላን በቃ ይሰምዕና ንስኻ ከምዚኣ ኢላ ኣታ ሓወይ መዓረይ እታ ክዳነይ ትብል። በቲ ዘለዉ ሰብኡት ከዓ ርእይዋ ዋ ኣቲ ሽፍን ደበል በልኣየ ሽፍን ደበል በልኣየ መወዳእቱ ጥቓ ምፅእ ኢሎም ኣቲ ተኾንኪ ኢኺ ዋ ርግበ ከምዚ ኢልኪ ኢኺ ተልቅሲ ዘለኺ ኢሎማ። ከምኡ ምስ በልዋ ንሳ ስምባደ ዝኣክል እያ ርእይ ኣቢላ ከምዚ ኢለ ድየ ውዒለ ከምዚ ኢለ ድየ ውዒለ ኣውያት። ሽዑ እታ ሓደ ሰብኣይ በቲ ነይሩ ዋ ኣታ ስማ እንዶ መሊሳ ግዳቶ ኣውያት ከም ሻሕሻሕ ሓሪቖም እቶም ሰብኣይ ኣንታ ስማ እንዶ ወዲ ፍላይ ስማ እንዶ ወዲ ፍላይ። ከምዚ ኣጋጣሚ ከዓ ኣሎ። ጓሃሲ ኣይፅወርንን ማለት እዩ። ሽዑ እኳ ደሓን ናብ ስማ ኣይበፅሑን። ሓደ ከዓ እንታይ ይገብር? በቃ ንእሽተይ እያ እዛ ቆልዓ ከይትትንክፋ። በቃ እዚኣሲ ሓንቲ ፍረ ስገም እያ። ገለ ኢሎሞ ወዲ ኣብሽርኩም ኢሉ እዛ ቆልዓ ወስዳ ከመይ ዝበለ ሓረስታይ ይቕልባ ሓቒፍዋ ድቅስ። ይቕልባ ሓቒፍዋ ድቅስ። ኣፍ ልባ ክትኮስ፣ መዓዃኹራ ክትኮስ፣ ሰለፋ ክፍንጀር ምስ በለ ምጻር ስኢናቶ ረስኒ። ነገር ተፈጥሮ ከይተርፍ ነቲ ኣቦኡ ከይዳ እንታይ እዩ ጸጊምዎ እዚ ንዓይሲ ቁሩብሲ ዘይቀርበኒ ምኽንያት እንታይ እዩ? ዋይ ወደይ ደኣ ደይ ጓሳ እዩ። ንስኺ ጥራይ እንታይ ግበሪ፣ ወፊሩ ክመጽእ ከሎ ሰዓት 6 እዘን ክዳውንቲ ኩለን ቅንጥጥ ኣቢልኪ ጥራይ ነብስኺ ኣብቲ ኣፍ ደገ ናይታ ህድሞ ከምዚኣ ኢልኪ ጽንሕዮ። ጓል ተቐሪባ ሰዓት 5 ምስ ኮነ ድግዲግታ ውጻእ ውጻእ ኣቢላ እዘን ክዳውንታ ከምዚኣ ኢላ ጽንሕ። ርእይዋ፣ ዋ ዋ፣ ኣንቲ መን ፋስ ገይሩ ጨዲዱኪ? መን ፋስ ገይሩ ጨዲዱኪ? ብዛዕባ ምስ ምንታይ ባእሲ ዘለዎም ሰባት መን ፋስ ገይሩ ጨዲዱኪ? ዋ ምስንባድ ንስኻ፣ ዋይ፣ እዚ ስቕ ኢልካ እዩ ትርጉም ዘለዎ ነገር ኣይኮነን፣ ስቕ ኢልካ ዝረብሕ ኣይኮነን ኢላ ጥው ኢላ ንውሽጢ ገዛ ክትኣቱ ከላስ፣ እቲ መዓዃኹራ ከይዳ ካብ በሊዓ ጠስሚ፣ መዓት ርጉም፣ መዓት ገለን ክንድዛ ገለ ኣይኮነን። ጥው ኢላ ምስ ረኣየት መዓዃኹራ፣ እዞም ዓዲ ጸላእቲ እዮም። በዚ ኸኣ ብፋስ ኣትዮምኹም እምበኣር። ኢልዋ ዝብለኩም ብዙሕ ነገር እዩ። ብድሕሪኡ ይብለኪ እቲ ወዲ ነጊሮሞ እቶም ኣዕሩኽቱ፣ ብዕላል ዕላል፣ ብዕላል ዕላል፣ ከምዚ እዩ ዝግበር፣ ከምዚ እዩ ዝግበር፣ ከምዚ እዩ ዝግበር ምስ በልዎ፣ ሓንሳብ ምስ ፈተኖስ ጥዑም ጥዑም ጥዒምዎ። ሕጂ እቲ ናይ ስዕረት ዕላል ኣይትጽለዮ። ናይ ስዕረት ዕላል ኣይትጽለዮ፣ ከምኡ እንዳበልካ እዩ ማለት እዩ። ምሳይ ምስ መሸሽ ዘለኺ ኩሉ እቲ ዕላል ከምኡ እዩ። እወ። ዘሕፍር ነገር ከ ኣይኮነን፣ ንቡር ነገር እዩ። ወዲ ምስ ኣለማመድዎ ሽግር ተረኺቡ። ምውራድ ኣብይዋ። ጸገምካ እንታይ ኣጋጢሙ? ሓንሳብ ምስ ደቀሱ እቲ ናይ ነገር ተፈጥሮ ምስ ኣከናወኑ ሲ ይፈሱ። ይፈሱ። ሓንሳብ ከም ገለ ኢሎም ማለት ሲ ሰብኣይን ሰበይትን ትገብሮ ደሊ ክንብር ኣባጅጎ ዝሃበና ኣብ ምድርን ሰማይን ዝፈጠረ ኣምላኽ ሰበይትን እንካ ተይልካስ ከምኡ እዩ ደሓን ብዝኾነ ተርክብሉ ኢኹም። ጥዑም እዩ። ኣብቲ ጥዑም ምስ ተጠዓዓሙስ ይፈሱ። ሕጂ እቲ መጀመርያ እንታይ ገይሩ ካብ ክልተ ግዜ ገለ ምፍሳው። ደሓር ግን ትፈሲ እንዳበርከቱ። እቲ ምጥዓዓም እንዳበዝሐ ክልተ ግዜ ተጠዓዒሞም ሲ ሽዱሽተ ግዜ ፈሱ። ክፍት ክተብሎ ከለኻ ንፋስ ከይትእትውለይ ኢሉ ከኣ ይሃርሞ። ምልሰት ዘይኮነ ከሎ ነታ ቆልዓ እንዳበርከቶ ከይዱ። ኣብ ሓሙሽተ ገለ ክበጽሕ ጀሚሩ ጎበዝ እዩ። ናብ 15 ትፈሲ ኣበረኸ። ትንፋስ ስኢና ሕጂ። ኣብ ሓሙሽተ ከሎ ከኣ ናብ 22። ከምኡ እንዳበለ ናብ 30 ኣብ ሓደ ለይቲ ፈሱ። ክፍት ከብሎ ከኣ ንፋስ ትእትውለይ ኣለኻ። ቆልዓ ምልሰት ኮይኑ ንገዝኣ ትኸደልኪ ኣዲኣ ነዛ ጓለይ ከመይ ነይሩ እሞ? ዋ፣ ተዛረብ እባ። ሱቕ። ተዛረብ እባ። ሱቕ። ዋ፣ ጎረባብቲ ጸዊዓ ኩላ ጓለይ ገለ ኮይና። ኣፋ ኣጥሚሞም ሰዲዶምለይ። ኦይ። ንዕዳ፣ እንተ ደሓን ዲኺ እዛ ጓለይ ምስ በልኣ በቃ። ኣንደ ኣነ ንመኝ ጠፊእኒ። ምስትንፋስ ስኢነ። ሸውሃተይ ተዓጽዩ ምስ ኮንኩ ኣንክን። በቃ ሓንሳብ ምስ ደቀስና ካብ ሓሙሽተ ክሳብ ሽዱሽተ ግዜ ፈሱ ነይሩ። ድሕሪ እቲ ፈሲ ናብ 20 ኣበርኪትዎ። ድሕሪ 20 ናብ 30 ኣበርኪትዎ። ካብ 30 ኣብ 45 ምስ ኮነ ምልሰት ኮይኑ እሞ። ትንፋሰይ ምሕጻር ኣቢኒ፣ ንገብሮ ጠፊእኒ። ክድይበኒ፣ ክፈስን ክድይበኒ፣ ክፈስን ክፍት ተበልኩ ኸኣ ንፋስ እንዳበለ ርእሰይ ይወቕዓኒ። በተላ ንሳ ሓሪቓታ ኣዲኣ፣ እንታይ እንዳበልኪ ኣፋኒኽና? ዋ፣ እንታይ እንዳበልና ክነፋንዋ ደኣ? እነይ ቢላ ጓል እነይ ቢላ ትምጻእኪ ቆልዓ ሓዚላ ኢልና ኣፋኒና። ከምኣ ኣይበልክንን። እንታይ ደኣ ኢልና? እነይ ቢላ ጓል እነይ ቢላ ትምጻእክን ኣዝማ ሓዚላ ኢልክን ክነፋኒኽና ኢሎም። ሓደ ኸኣ ምስ ተመልሰ ኸኣ እንታይ ኢሎሞ? ደሓን ቀስ ድፋእ ቢልካ፣ ብዙሕሲ ክፍት ብላ ገለ ኢሎሞ መቸም። እቲ ሓሙኡ ምስ መጸ፣ እዚ ፈሳዊ፣ እዚ ፈሳዊ እዚ፣ ሓሙኡ እኮ እዩ፣ ፈሳዊ። እዚ ብፈሲ ዝኣክል እዛ ቆልዓ ትንፋስ ኣውጺእዋ። እንዳበሉ የዋርድዎ። ሰሚዕዎም። እታ ጓሉ ኸኣ፣ እመርከ፣ ንኸንዲ ዝመስለካ ኣያይ። ዋእ። ምስ እንዲኒ እኮ እዩ ዝንቃለስ ኣንቱም ኣቦ ትብሎ ነቦኣ። ወይ እዚ ሙሽሙሽ፣ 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 ዝፈልጦ ዘይብሉ እባ ኣነ ጓል ሰብ ሂበ ድርባይ፣ ድርባይ፣ ድርባይ። እምበር መሳቱ ኸኣ ርኢኽን ዶ ነብሰ ጾር ኮይነን፣ ሕጂ እኮ እየን ክሓርሳ ተቓሪበን ዘሎ። ኣብ ኣፍ ደገ ኮይኑ ይሰምዕ ኣሎ እቲ መርዓዊ፣ እግሩ ተሓጺቡ ገለ መለ። እዚ ሙሽሙሽ፣ እዚ ገለ እንዳበሎ መቸም እቱ ምስ በለ ተቐቢሎም ከም ሰብኣይ ጋሎም ገዓት፣ ገዓቱ በሊዑ። እሞ መደቀሲ ሃቡና ኢልዎ። ጎበዝ እዩ። መደቀሲ እስከ ሃቡኒ፣ መደቀሲ በል ምስ መርዓትካ ኣብቲ ከም ትደቅስ። ሓሊፈ ኣለኹ ኢሉ መደቀሲ ሓሊፉ ጸኒሑ መርዓት ክትኣቱ። ኣላታን ዘይብላን ሂቡ ይገድፋ ኣሎ። ኣውያት ውይ ምስ በለት ኣዲኣ ደድሕሪኣ ትመጽእ። ነዲኣ ኸኣ ከምኣ። ሰበይቲ ጉስም ኣቢሉና፣ ከምዚ ከሊ ድዩ ወደይ? ዝፈለጥና ዘይብልናስ ክንሓሚ? እዚ ደኣ እሞ ቡምባ እንድዩ ናይ ሶቬት ሕብረት። ዋይ፣ ዋይ ትብል ሰበይቲ። ሰብኣይ ደሓን ዲኽን? ዋይ፣ ደሓንስ ደሓን እየ። ኪድ ደኣ ጓልካ ደሃያ ግበር። ማዕጾ ዓቕ ምስ በለ ሰበይቲ መሲሉ ንሰብኣይ ክሃቦም ኢልኪ። ማይ ውዑይ ክተውዒ ጸኒሓቶ ሰበይቱ። ርግበ ኢሉ ኣቤት። ተካል እዋን እዩ፣ ማይ ውዑይ ወስኽላ። ከምዚ እናበልካ እዩ እቲ፣ ከምዚ ሓደ እዋን ከኣ እንታይ ኣጋጢሙ ኣብዚ ካብ መጻናሲ ንዕላል ዕላል ኣምጽኦ እንዲ፣ ኣብ ሓደ ቦታ ከይድናስ ባንድ ዝጻወት ነይሮም እቶም ኣዕሩኽትና። ሕጂ ኣጋጣሚ እናተጻወቱ ከለዉስ እቲ ሓደ ሰብ ክራር ይጻወት ነይሩ። ናብ ጤል ተቐይሩ። ሃንደበት እዩ፣ "ባይ! ባይ! ባይ!" ምስ በለ እቲ ኦርጋኒስት ኸኣ ኣንስተይቲ ጤል። ሓዞ ሓዞ ተባሂሉ ኣብቲ ህድሞ እትዮም ኣሲሮሞ። ለካ ኣብቲ ሓደ ቀሺ ከምዚ ዝፈልጥ ገለ መለ ነይሩ መስለኒ ኣብቲ ዓዲ። ስዋ ገለ ኣይሃብዎን ኮይኑ እዩ ሰሪዎም። እሶም ኣይፈለጡን፣ ተኣሲሮም ኣብ ጉንዲ ጸበል ሓንቲ ሸራፍትና ሰበይቲ ጸበል እናነጸገት ጸኒሓ። ስጋን ገለ ምስ ኣብጽሑለን ፈኒዎም። ምልስ ምስ በለ እቶም ሰባት ምስ ተመልሱ ኣብኡ ተኣሲሮም። እንታይ ደኣ ጌርና ደኣ ተኣሲርና? ባንዲ ኢና ክንጻወት መጺና። ይሂድ ደብለ። ደሓን ዞም ደቀይ፣ ባንዲ እኳ ባንዲ እንዲኹም ጀሚርኩም፣ ደሓር ግን ጤል ተቐይርኩም። እንታይ ጤሉ? እወ፣ እንታይ እሞ ክንገብር ኣብዚ ኣሎ? ሓድጉ ሽሙስ ጠውይኩም። እንታይ ጠውይኩም? ጠውይኩም ደኣ ጤል ቀይርኩም። እንታይ ጤል ቀይርኩም? እንታይ ጤል ቀይርኩም? ንሕና እንጀራ ደለይቲ ኢና ባንዲ ክንጻወት መጺና። እንታይ ጤል ቀይርኩም? ጤል ቀይርኩም ማለት ደኣ ጠውይኩም እንድዩ፣ ሕጂ ደሓን መሊስኩም ኣሎ። ጤል ተቐይርና እንታይ ጌርና? እንታይ ፈሊጥና? ንስኻ ተባዕታይ ጤል ኮንካ፣ ንስኻ ኸኣ ኣንስተይቲ ጤል ኮንካ፣ ዋእ፣ ዓሪቕናኩም እምበር ካልእ እዩ ነይሩ እቲ ሓሳብ። ከምዚታት ኣሎ፣ ዕላል ንዕላል ኣምጽኦ እንድዩ። መራ፣ እንታይ ዓይነት ጓል ኢኻ ትፈቱ እስከ ንገረና? ሰናን፣ ጸላም፣ ከንፋር፣ እግራ ገጅፍ። ናይ ብልቢ ይብለኪ ኣለኹ። ጥዑይ እባ። ናይ ቁም ነገር ይብለኪ ኣለኹ። ናይ ብሓቂ? ብሓቂ። ጸላም ጓል ትፈቱ? እወ፣ ጉንዲ እዚ ኢዳሲ፣ ጎረባብቲ ጉንዲ እዝኖም ለኺዓስ ተጽምም። ናይ ብልቢ ክትረግጽ ኮላ ከምዚ ዲግ ዲግ እናበለት ትኸይድ። ምሽ ዶ? ብልቢ ይብለኪ ኣለኹ። ናይ ብሓቂ ይብለኪ ኣለኹ። ኣጆኻ፣ እንደይ ኣፍንጫኻ ገጅፍ። ገጅፍ። ኣዛን። ኣዛን። ምስ ከድኩስ ኣይሻቐል። ናበይ ምስ ናብ ዝኾነ ቦታ። ንዓይ እስካ ተንቀሳቐስቶ? ኖ፣ ኖ። ኣይወስዱለይን እዮም ኢልካስ ትቐስን። ኣይ፣ ዋ። መብዛሕትኦም ሰብኡት ዘእርጎም ወይ ዘሙቶም ንሱ እዩ። ድሕረይ እንታይ ገይራ? ናብ እንዳ መን ከይዳ? ኣበይ ኣለኺ? ናበይ ከድኪ? ትገድፎ፣ ትቐስን። ከምኡ ኢኻ። ከምኡ፣ በቃ፣ ከምኡ ሓይሽ። ሓንቲ ኸኣ ሰበይቲ እንድያ፣ ሰብኣይ ዕዋላ እዩ ገዛውቲ፣ ግን ኣጋጣሚስ ይኾነሉ። ዮሃንስ ሽሙ፣ በቃ ገንዘብ ከኣ ኣለዎ፣ ጣዕ ተቢሉንስ ኣብኡ ከሎ ይጠንሳ እሞ፣ ሓደ 400,000 ገለ ፍንው ኣቢሉን 500,000፣ ተማም ሓዳር። ሕጂ ባንድ እናሳዕስዑ ከለዉ መጺኡ፣ ዮሃንስ መጺኡ፣ ዮሃንስ መጺኡ ኢለን ኩለን ኣንስቲ ዒሉ መዓኮር ክሓልዩ። ዮሃንስ መጺኡ፣ ዮሃንስ መጺኡ ኢለን ተሓቢአን ኮፍ ኮፍ ኢለን። ሓንቲ ግን ከይፈለጠት ትስዕስዕ ነይራ። ሳዕስዕት ኮላስ ከምዚ ኢሉ፣ ኢሉ ድሕሪኣ ጥምት ኣቢላቶስ ብፍርሒ ዝኣክል ትፈስያ። ሕጂ ኣጋጣሚ ንሱ ኸኣ እቲ ናይ ክዳኑ እዚ ናይ ስረ ምሽ ኣሎ ከምዚ ኳሌታ ከምዚ ምስ በለስ፣ ዋ፣ ዮሃንስ፣ እንታይ ደኣ ኾንካ? ዋላ ፈሲኻ ድዩ? ዋላ ፈሲና ድዩ ዝስታእካ? ሓደ እዋን ከኣ ሓደ ሎቕማጽ ሸቃጣይ እንድዩ። ኣብ ሓደ ቦታ መጺኡስ፣ "ናይ ኣንጭዋ! ናይ ኣንጭዋ! ናይ ኣንጭዋ!" ኣብ ኣውቶቡስ ኣትዩ። "እንታይ እዩ እዚ ናይ ኣንጭዋ?" ስቕ ኢሎም ጸሚሞሞ። ካልኣይ ግዜ መጺኡ፣ "ናይ ኣንጭዋ!" ኣውቶቡስ ንኸረን እያ ትኸይድ ነይራ። ሓደ ሰብኣይ መሪርዎም። "እታ ሳልሳይ ግዜ ብድሕሪት ኣትዩ። ናይ ኣንጭዋ፣ ናይ ኣንጭዋ፣ ኣታ ወደይ ኢልዋ፣ እንታይ ናይ ኣንጭዋ? እንታይ ናይ ኣንጭዋ? ናይ እዝኒ? ናይ ኣፍንጫ? ካቲም? እንታይ ናይ ኣንጭዋ? ስሚ፣ ስሚ ኣንጭዋ ዘይትብል እሞ፣ ወድዛ ኣንጭዋ። ሓደ እዋን ከኣሲ ኣብ ቀብሪ ነይርና፣ ናይ ሓደ ሰብ መይቱስ። ሓደ ምሻሎ ከምዚኦም በደው ኢሎም ገለ፣ እንታይ ኾንካ፣ ከመይ ኣለኻ፣ ገለ ገለ ዝብሉኻ። ግን የጨንቑኻ። ሕጂ ኣብ ቀብርኻ እንታይ ኢኻ ትገብር? ኣምሰሉ ክትኮን ኣለካ። ዝደወሉልካ፣ እቲ ዝበኪ ውሑድ ሰብ እዩ። ናይ ሎም መቸም ዝኾነ ገሊኦም ቲክቶክ እዮም ዝርእዩ ኣብቲ ቀብሪ፣ ከምኡ ይመጽእ ዘሎ። ሕጂ ደዊሉስ፣ "ሃሎ፣ ሃሎ" ይብሎ። በቲ ጎኒ ኣለኹ ኣልካ፣ "ኣብ ቀብሪ ኣለና፣ ኣብ ቀብሪ።" እቲ ዝሞተ ሰብ ከይሰምዐ ኢኻ ትፈርሕ። "ኣብ ቀብሪ ስለ ዘለናስ ደሓን ጸኒሕካ ደውለለይ።" "ኣብ ቀብሪ ዳ እንታይ ትገብሩ ኣለኹም?" ብሎ እቲ ምስ ዘሎ። "ዋ፣ ኣብ ቀብሪ ዳ እንታይ ዝግበር? ንቐብሮ ኣለና እንቶ።" "ሕራይ በቃ ሕራይ።" ጽንሕ ኢሉ ኸዓ ደዊሉ። "ኣይታ ተኾንካ ዳ፣ ሃሎ። ዋ፣ ኣበይ ኣለኹም?" "ኣብኡ ኣለና በቃ እቲ እትውዎ ኣለዉ። ሕጂ ገመድ ገይሮም ሲ ይሰኽዕዎ ኣለዉ ንታሕቲ ገጾም ቁሩብ ሓመድ ወዲ ድናጉላ ገለ። እንታይ ትገብሩ ኣለኹም?" "ነእትዎ ኣለና። ኣይትደውለልና ንበጃ ነካ ሰብ ኣሎ ኣብዚ።" ጸኒሑ። "ሃሎ" ኢልዎ። ሓሪቑኒ። "ኣበይ ኣለኹም?" "ኣብቲ መቓብር ኣለና። እንታይ ትገብሩ?" "ይንዓል ዲነክ። እንታይ ክብለካ ደሊኻ እቲ ይንዓል ዲነክ እንታይ ክንገብር? ጋዝ ንለቕለቕ ኣለና ክብለካ።" ከምኡ ኣሎ ገለ ሰብ ካብ ምድዋል ከዓ ደሸግረካ። ከምዞም ካብ ደገ ደሎ ከም መልእኽቲ ኣለካ ኢሎም ደዊሎምልካስ መልእኽቲ ኣለካ ኢሎም ከምዚ ሓደ ኣለካ፣ ለይትስ መልእኽቲ ገለ ኢሉ ዝድውለካ እሞ፣ ደሓር እቲ መልእኽትስ በቃ ኣይተማሲ። ተማሲ ኣለኻ ኢሎምንስ ኣይተማሲ። መስተ ኣይተብዝሕ። ለይቲ ደዊሉ ሰዓት 1 ከምኡ ኣለዉ ቴሌፎን ኣብ ቴሌፎን። ብጣዕሚ ብዙሓት ሰባት ኣለዉ። ሓደ ኸዓ እንታይ ይገብር? ላቺ ጫማ ገዚእሲ፣ ኣነ በቃ እዛ ጫማ እዚኣ ላቺ ጥራይ ዝቕይረላ። እንታይ ትብል ኣላ እዛ? ገርመካ እዩ። እዘን ጫማ እዚአንሲ ከምዘን ናተይ ዓይነት እንደ ነዊሕ ዓመት እዩ ገይሩ። በቃ እዚ ጫማ እዚ ላቺ ጥራይ ዝቕይረሉ። እስ ላቺ ፈትሊ ጥራይ ዝቕይርዋ። ንስኻ ዳ ጫማ ደይኮንካ ገዚእኻ ኢሎ፣ እንታይ ዳ ፔርሙስ። ፔርሙስ ጥራይ ኢኻ ናተይ ዝበሃል ትቕይረላ። ሓንቲ ኸዓ እንታይ ትገብር? ሃዳዲት እያ። ሰብኣያ ሓደ ማሕኳል ከምዚ ኸማይ ክፉእ ትርኢት ተካል መሸከሉ ጉብጥ ጉብጥ እናለ እዩ ዝኸይድ። ኣብቲ ካንሸሎ ኸዓ ስምምዕ ይብል። እይ፣ እዚ ኸዓ እየን ዝብልኦ። እሳ ግን እንተ ሰበይቱ ክተጸብቐሉ እያ። ሕቖኣ እንዳሓሰሰት መጽሄት ይብላ እተን ጎረባብታ። ዋይ፣ ናይ ሎሚ ሸውዓተ ግዜ። እዛ ድቃስ ብዓይነይ ክትወጽእ። ሸውዓተ ግዜ። ካብዚ ማሕኳል። ዋይ፣ ካብዚ እንግዳ ዕቑማል ስኽንስ ተረኺቡ። እዋእ፣ ሸውዓተ ግዜ ዘይደቀስኩ። ሓንቲ ካብአን ቅርብ ኢላ እኮ እያ። ትብለጽ። ዋላ ትሽኽ ትሽኽ ዲኺ ትፈቕድዮ? ሓደ ኸዓ ኣብርሃለይ ዝበሃል ካብ ዓዲ ዝነብር እዩ። ካልእ ኸዓ ኣብርሃለይ ዝበሃል ኣብ ከተማ ዝነብር። ሕጂ እቲ ኣብርሃለይ ኣብ ከተማ ዝነብር መመጺኡ ምስ፣ ማለትሲ ኣብዚ ከተማስ በቃ ምስ ኣሎ ምሽ ኣሎ እናወፀ እዩ በቃ ኣብቲ ሃንዶና የምፅእ የውፅእ ከምኡ እናበለ ላይፉ ዘሕልፍ። እቲ ብርሃለይ ሓደ ግን ኣብ ዓዲ እዩ ዝነብር ነይሩ። ኣብ ደገ ምስ ከደ ከዓ ወዲ ዝገይረ በቃ ንዓዱ ገለ እዩ ዝኸውን። ሕጂ ኣጋጣሚ ንሳቶም ክልቲኦም ቀደም እዩ ንብረት ሰዲዶም፣ ንብረት ሰዲዶም ኣብርሃለይ ዕዋላ ሴክስ ፓንቲ ረጂፔቶ ኩሉ ዝገለመለ ማለትሲ ናውቲ ናይ ንጓል ዘድልያ ጥራይ ሰለስተ መርቢል ሙሉእ ሰዲዱ። ኣብርሃለይ ዓዳዊ ኸዓ እቶም ዓዲ ዝኸውን ቁሩብ ስለ ዝኾነ ጃኬት፣ ማዕፂድ፣ እዚ ዝተፈላለየ ስረታት፣ ጁባ ገለ ሰዲዱ። ኣጋጣሚ እቲ ግዜ ግዜ ደርጊ ስለ ዝኾነ እቲ ኦቶ ኸዓ ስለ ዝነበረ ኣጋጣሚ እቲ ሽማ ተቓየሮም። ናይ ኣብርሃለይ ዓዳዊ ናብተን ዓጣሮ ናይ ኣብ ከተማ ዝነበረ ናብአን ከይዱ። ናይ ኣብርሃለይ ዕዋላ ኸዓ ናብ ዓዲ ከይዱ። ሕጂ ሰን ምስ በቃ ዝረኸብኦ ውሽምአን ግን ንዓስኪ ማዕፂድ የድልየካ ዶ ገለ እንካ ጃኬት ገለ ይከያየፋሉ። እቶም ዓዲ ኸዓ ተራእዩስ ኣብርሃለይ ደኣ እንታይ እዩ ሰዲድልና ሎሚ? ምጥጥ ተበዝዋ። እዚ ደኣ ምጣድ እዩ፣ እዚ ከምዚ ናይ ወንጭፍ ድዩ ደኣ ሓሲብዎ ደኣ ወንጭፍ ደኣ ኣሎ ድዩ ብደገ? ከም ወንጭፍ እዮም ዝፍትንዎ። እቲ ወንጭፍ ይምጠጥ ከኣ። ተበሉ ከኣ እቲ ከኣ ክልተ ነገር ዋ፣ እዚ ውዝባ እዩ ዝኸውን። እቲ ረጅቤቶ። ደሓር ደዊሎም፣ እሞ ዓድና ከመይ ኣሎ? ንብረት በጺሐኩም ዶ? እወ በጺሐና እንድዩ። እቲ ገመድ እኳ ምጣ ገመድ ነቲ ረጅም ምጣ ገመድ እኳ በጺሐና እንድዩ። ዓዲ ምልእቲ ግን ንማሕበር ኣወፊና ኣለና። ኣድጊ ዘበለሲ ሓሰር ኣይወድቕን እዩ። እቲ ውዝበ ኸኣ ሰዲድካልና። ኣጋጣሚ ግን እተን ከብትና ኣይወለዳን። እተን ዓበይቲ ከብቲ ግን ኣብቲ ቅልዓት ኮይነን ዓጺድ ክንገብር ከለና ወይ ገለስ ከይበልዓ ኢልናስ ነቲ ረጅም ኮይኖም ቆቆሪጾም ሰብ ኣፍዮም ቆቆሪጽና ጌርናሎም። በቃ ሰላም ኣለና ኣብርሃለይ ሓወይ የቐንየልና። ድሕሪ ሕጂ ግን ከምኡ ይስደደልና። በቲ ኸኣ ተደወለሎምሲ እንታይ ማለትካ ደኣ እዚ ክትመውት ዲኻ ኣይትመጽን ዲኻ? ይሂ መዓጃ ከይሰዲድካልና ሰዲድካልና መቸም ምስ ክንደይ ሰባት ተፋኒናሉ። ኣብርሀት ትበሃል ሓንቲ እኳ ጃኬት ንሓደ ሂባቶስ ኣጋጣሚ እቲ ጃኬት በቲ ጃኬት ተፋቒሮም ተመርዓ። በልቲ ዕዋላ እኮ እዩ። ሃየ ኩስቶ ኩስቶ ትበሃል ከኣ ሓደ ነይሩ ንፉዕ በቃ ሓረስታይ ገለ በለስ 30 ማዕጺድ ምስ ሃበቶ ምስኡ ተመርዓ። ሃየ ናይ ምንታይ ኢኽን ትብላ ዘለኽን? ተሰደድካዮ። ኣብ ሓደ ከተማ እዮም ዝነብሩ። ተራኺቦም ሽዑ ንላዘብ ተባሂሎም። ንላዘብ ዓዲ ከይድና ይቕረ ንበሃል። ከምዚ ኢልካ ኣይንኸውን ተባሂሎም። እቲ ናብርኡ ገይሩ፣ እቲ ናብርኡ ገይሩ ብለካ። ከምዚ ኣጋጣሚታት ከኣ ኣሎ እቲ ኣብ ህይወት። ሓንቲ ሰበይቲ ከኣ ኣኪባተን ትምህለል ነይራ። ትምህለል። ሕጂ ኣብ ምህልላ ኩሉ ግዜ ደድሕሪኤን ኢኻ ትብል። ተረዲኣኒ? እንታይ ይብል? እዝግዮ ማይ ሃበና፣ እዝግዮ ይብላ። እተን 30 ዝኾና ብድሕሪት፣ እዝግዮ ማይ እዝግዮ፣ እዝግዮ እየን ዝብላ እተን ኣንስቲ። እንዳኸዳ ከለዋ፣ እዝግዮ ማይ ሃበና፣ እዝግዮ፣ እዝግዮ ማይ ሃበና፣ እዝግዮ። ኣንጎሎ ዕጽፍ ክብላ ከለዋስ፣ ሓደ ኣድጊ ክንዲ ገለ ዝኾነ ኣድጊ ኣብቲ ቅድሚኤን ጸኒሕወን። ኣጋጣሚስ ምስታ ካልኣይቲ ኣድጊ መውስቦ እዩ ዝገብር ነይሩ። እዚ ሰበይቲ ሕጂ ጥውይ ምስ በለት፣ እዋይ ተዓዲላ ከጸብቐላ ብላ ነቲ ኣድጊ እኮ እዩ። እተን ኣንስቲ ኩለን ተኣኪበን፣ እዋይ ከጸብቐላ ተዓዲላ፣ ዋይ ሰምሲምላ ብላ። እተን ተቐቢለን እኮ፣ ዋይ ሰምሲምላ። ድሓር በስመ ኣብ በሊ ሒዘን ንዓ ኣብ ሓጢኣትና ክትእትዋና ኣይኮንክን ተባሂሉ። ከምዚታት ኣጋጣሚ ከኣ ኣሎ። ድሓር ካልእ ሕቶ ኣለካ ከኣ ቀጥ እናበልና ንቐጽሎ ማለት እዩ። መራዚ ናይ AI ሕጂ መጺኡ ዘሎ፣ ምስዚ ናይ ስነ ጥበብ ኣተሓሒዝካ እስከ ከመይ ትሪኦ? ጽቡቕ እዩ። ምስናስ ናይ ስነ ጥበብ ዕግርግር እንድዮም መብዛሕትኦም ከምዚ ኮይኑ ስነ ጥበብ ከምዚ ክሃስዮ እዩ ገለ መለ ገለ። ጽቡቕ ነገሩ AI ማለትሲ ነቲ ናይ ስነ ጥበብ ጉዕዞ ጥራይ ኣይኮነን ዝሃስዮ። ኣብ ካልእ ከኣ ብዙሕ ጠቕሚ ኣሎ። ንኣብነት ኣብ ምህንድስና ሲ ካልእ ርእሲ ሓሊፉ ኣሎ። ብኸምኡ መንገዲ ክንሓስበሉ። ንሕና ሕጂ እታ ሳይድ ኢፌክት ጥራይ ክንርኢ። ኣንተ ከምኡ ኢለኪ። ሓደ ነገር ክመጽእ ከሎስ በቲ ናቱ ነድንቖ ሳይድ ክንርኢ ኣለና እምበር፣ AI ክንደይ ናይ ዓለም ስራሓት የብል ኣሎ። ወዲ ሰብ ሲ ዘሸግሮ። ንኣብነት ሕጂ ኣብ ቻይና ዘሎ ዶክተርስ ናብ ፈረንሳ ዘሎ ዶክተር ክንደይ ይገብር? ብAI እንታይ ዝበሃል ገይሩ መጥባሕቲ ገይሩ እቲ ማሽን። ሕጂ ከምኡ ኣለኻ እሞ ኸዓ ናይ ልቢ መጥባሕቲ ማለት እዩ። ብኻልእ መልክዑ ኸዓ ካልእ ሳይድ ከዓ ክህልዎ ይኽእል እዩ። ከምዚ AI ጓል ኣንስተይቲ ተሰሪሓ እሞ ጥንሲ ገለ ክኸውን ገለ ክኸውን ገለ ኸዓ ኣብኡ ከሎ ቤትሮ ትርእዮ ማለት እዩ ገለ። ከምኡ ኸዓ ገለ መፅእ ኣላ። ኣብቲ ናይ ስነ ጥበብ ከዓ ከም ትብሊ ኣለኺ ኣብቲ ምድጋም ናይቲ ደርፊ እቲ ካልእ እንድዩ እቲ ነገር መፂኡ። ሕጂ ንሕና ነቲ ፅቡቕ ነገሩ ስለ ዘይተጠቐምናሉ ኢና እምበር እቲ ርእሲ እኳ እዩ። ናብቲ ፅቡቕ ነገር ተጠቐምካሉ ፅቡቕ ነገር ኣሎ። ኣብቲ ፅቡቕ ነገር ከዘይንጥቀመሉ ነቲ AI። ኣብነት ኣብ ኤዲሽን ሕጂ ንስእሊ ፅቡቕ እንታይ ዝበሃል ክህቦ ይኽእል እዩ። ኣብ ዝተፈላለዩ ነገራት ማለት እዩ። ኣብታ ናይ ደርፊ ምሕማስ ጥራይ ኣቲና ሕጂ ንሕና እሰን ጌርና። እሰን ከዓ ፅቡቕ ፋይዳ ሃባናን ማለት እዩ። ዋላ ነቲ ታሪኻዊ ደርፍታት ይሕምሶ ኣሎ። ሕጂ ነቲ ፅቡቕ ነገሩ ዘይንርኢ ማለት እዩ እምበር AI ጌጋ ኣይኮነን። AI ዓለም ሙሉእ ዝጥቀመሉ ዘሎ ነገር እዩ። ንሕና እውን ክንጥቀመሉ ኣለና ዕድል እንተተረኺቡ። ብኡ መንገዲ ክንሓስብ ክንክእል ኣለና እዩ ዝብል። ገሊኦም ሲ AI ተልካስ በታ ሓንቲ ዝሓዝዋ ገለ። AI ዓለም ምልውጥ ኣሎ። ብAI ዝተሰርሐ ሮቦት ደይኮነን ሚእትን ገለን ፒያኖ ፓላሶ ከይዱ ዝእዘዝ ዘሎ። ኣብታት ንመጽእ ኣለና። ሓንቲ ከዓሲ በዓልቲ ቡን እንድያ። ሕጂ እቲ ጸገማ ውትፍ ውትፍ እያ ትብል ዘረባ። ሕጂ እዚ ሓደ መጺኡ ገለ ቡን ሰትዩ ገለ ጥዑም እዩ እቲ ቡና በቃ። ዋእ ዝሓብተይ ቡንክስ ጥዑም፣ ጥዑም ቡን ኢለ ጥዑም ሃብኩም፣ ጥዑም ሃብኩም ትብል። ሓደ መጺኡ ኸዓ ኦይ ኣቲ እዛ ቡንኪ ብኡ ክትጥዕም ፓ ፓ ፓ ንሳን ጅንጅብላንሲ ፓው። እዛ ቡን እዚኣ ጥዕምቲ እያ ብላ ጥዑም ሃብኩም። ሓደ ምጽ ኢሉ ነታ ቡን ምስ ሰተያ ማራ ኣድኒቓ ጥይት ቡን ኢሉ። ጥይት ሃብካ ኢላቶ። ጋሕ ክብል ከምዛ ኣሎ። ሓደ ኸዓ ቆልዓ እንድዩ፣ ዳኸዳ ኮላተን ሰበይቲ ኣብ ዕቁብ እየን ውዒለን። ኩሉ በሊዐን። ደይብላዕ ዝበልዖ ነገር የለን። በቃ ቶርታ ሓደ ፒያኖ ሙሉእ ደን ገለ ኣምፂአን ኣብቲ ዕቁብ በሊዐን። ደርሆ በሊዐን። እዚ ዘየለ ሩዝ በሊዐን፣ ገለ በሊዐን፣ ስዋ ሰትየን። እንዳኸዳ ከለዋ ሕጂ ጥምት ጥምት ኣቢላ ምሽ ከብዲ መሊኣ እያ። ዛጥ ኣብላ። ይኸዳ ኸዓ። ገዝአን ክሳብ ዝበጽሓ ኮይን። ደይ ታክሲ ክንማላእክስ፣ ደሓን ኣኽቢደ ኣለኹ፣ ደይ ደሓን ሕለፍ። ይኸዳ ኸዓ፣ ዛጥ ኣብላ። ኣብ ሓደ ጽሙም ጎደና ምስ በጽሓ፣ ከቢድ ጥራጥ። ምሻለ ከምዚ ነዊሕ ሰጓሚ፣ ብሩህ መጻኢ ዘሎ ተጓዓዛይ ጥራጥ፣ ጣጥ ኣቢለን ጥውይ ተበላስ፣ ንእሽተይ ቆልዓ እኮ እዩ። ጠሚትወን። "ሄይ፣ ዝወደይ፣ ወዲ መን ዳልካ? ኣቦ ተዘይብለካ ክትሓርቀለይ?" ከምዚ ኸኣ ኣሎ። ሓንቲ ኸኣ እንታይ ገይራ? እዘን ሰበይቲ ሓቂ ዘረባ ኣይትሓዝለይ፣ ላሸን። ላሸን? ኣሪገን እንድየን፣ በቃ፣ እንታ ጓለን፣ በቃ፣ ፍረወይኒ ጓለይ ጣጥ። ኣርማድዮ ክገዝኣልኪ እየ። ፍረወይኒ ጓለይ ዛጥ። ማዕጾ ክገዝኣልኪ እየ። ፍረወይኒ ጓለይ ዛጥ። ቤሎ ክገዝኣልኪ እየ። ፍረወይኒ ጓለይ ዛጥ። ሰብኣይ ጓለን ከኣ ምሰን ኣሎ። ኣነ ንዓኺ ዘይኮንኩ የብለይን፣ ፍረወይኒ ጓለይ ጣጥ ኣቢለን ከኣ ጫማ ክገዝኣልኪ እየ። ፍረወይኒ ጓለይ ጣጥ ኣቢለን ስቕ ኢለን። ሰብኣይ ጓለን፣ "ኤ ሓማተይ፣ እዛ ሓንቲ ድያ ባልጃ ድያ?" ኢሎም። ሓንቲ። መራ፣ ብስራሕ ብዙሕ ዓድታት ተዛዊርካ ኢኻ፣ ምሽ ዶ? ኣዎ፣ ብጣዕሚ። እስኪ ካብ ኩሉ ዓድታት ዝበጻሕካዮ ደስ ዝበለትካ ዓዲ ኣበያ ነይራ? እዋ፣ ንሕና እኳ ገዛ በቲ በቲ ኢልናሲ ኤርትራ ሙሉእ በጺሕና፣ ግን ጽቡቕ። ዝብራኸካ ዓዲ ደኣ እሞ፣ ከረን ጥዕምቲ እያ። ኣነ ከረን ፈትዋ እየ። ብኸመይ ትፈትዋ? እዋ። ኩነታት ኣየር? ላ። እዋ፣ ነዊሕ ዓመት ተቐሚጠ እየ። ደሓር ከኣ፣ እቲ ክሊምኡ ከኣ ጥዑም እዩ። ዋላ እቲ ሰቡ ከኣ ጥዑም እዩ። ከረን ከኣ እንታይ ይበሃል እምበር፣ ከረን ኢልኪ፣ ከረን። ኣቑርደት ከማን ርኢኺ ኣለኺ? ኣዎ። ኣብ ኣቑርደት ዘሎ ርግኦ ሕጂ? ርግኦ። ባጽዕ። ብዙሕ ብዙሕ እዩ፣ ጥዑም እዩ። ግን ንሕና ሕጂ እንታይ እዩ፣ ኣብ መሬት ተኸይዱ ምሽ፣ ሓንቲ መዓልቲ ርኢኻ፣ ንብረትካ ጠርኒፍካ ኢኻ ትኸይድ። ናብኡ ኢኻ ትኸይድ፣ ካብ ምስ ኣውቶቡስ ከኣ ትኸይድ ገለ መለ እምበር፣ ብዙሕ ብዙሕ ነገራት ኣሎ። በዓል ሓልሓል ሓሊፍካ ዓዲ ኣላ ሓንቲ፣ ገለ ዓይነት ዓዲ በቃ፣ እሳን ክሊማኣን ገለ መለ። ሽማ ከማን ጠፊኡኒ። ካብኡ ናብኡ ምሸት ኣዝያ ባህ ትብለካ ከኣ ኣፍዓበት ከኣ። ኣፍዓበት ከኣ ብምሸት እሳን ክሊማን ገለ መለ ካልእ ነገር እዩ። ምሳስ ኣሎ። እምበር ዓድና ጥዑም እዩ ሓቂ ዘረባ። ሓንቲ ኸኣ እዚ እንታይ ግበር ብግዜ ደርጊ እዩ ተፍትሽ ነይሩ። ኣጋጣሚ ኮልቶ ሒዞም ናብቲ ገዛ ምስ ኣተዉ ሰብኣይ መዓንጣ ኣይነበሮን። ክቐትሉኒ እዮም ኢሉ ንሱዳን ይኸደልኪ። ሱዳን፣ በቃ 13 ምስ ኣተዉ ጠምዮም ዝነበሮም ገንዘብ ከኣ ተወዲኡ። ሰብኣይ መጺኡ ንጓሉ፣ "እንታይ ደኣ ክንገብር ኢና?" "ኣቦ፣ ንገብሮ ነገር የለን፣ በቃ እንታይ እሞ ክንገብር ኢና? ሓንሳብ ግን ተጸመመኒ" ትብሎ። እታ ሰበይቲ ኸኣ፣ "እንታይ እሞ ክንገብር ኢና?" ትብሎ ሰበይቲ ኸኣ። ጓል ግን ፍርቂ ሰዓት ከይዳ፣ በጊዕ ኣልፎርኖ፣ ማይ ዝሑል ብዕትሮ፣ ክልተ ሰራሕተኛታት ዘሳስዩ፣ ጽላል ዝሓዙ፣ ኮካ ደሎ፣ ገለ ዘሎ፣ ቢራ ደሎ፣ ገለ በቃ ከምኡ የለን። ሰንቢዶም ሰብኣይ። ዋ፣ ኣንቲ ትርሲት ጓለይ፣ ኣበይ ደኣ ኣጽኒሕክዮ እዚ ገንዘብሲ ኣበይ ኣቐሚጥክዮ? ዋይ ኣቦይ፣ ኣነ ደኣ ቁሩብ እቶም ደርግስ ብጽብጽ ምስ ኣበሉናስ፣ ሕማቕ ኣሎ ጽቡቕ ኣሎ ኢለስ፣ ዋ፣ ኣብቲኣ ዘይትቕመጥ ሰብ ኣቐሚጠያ። ኣይ፣ ኣየ ትርሲት ደንቆሮ። ኣቐዲምኪ ዘይትነግርና፣ ናይ ኣዴኺ ደኣ እሞ ኣርማድዮ ምሉእ መቐመጠና እንዲዶ። ሕጂ ሓደ ኸኣ ማለት ሰራቒ ተባሂሉስ ኣለዎ እንድዩ ዝብል። ሰራቒስ ኣለዎ እዩ፣ ኣለዎ እዩ ዝብል ዝኾነ ገዛ። እቲ ድኻ፣ ድኻ ወዲ ከልቢ እንድዩ። ነቲ ማዕጾ ብሲልቨር በቃ ብከምዚ ወርቃዊ መሳልል ገይሩ በቃ ለቕሊቑ። ሰራቂ ሕጂስ እንዳ ሃብታማት ዝኸውን ኢሉ መለኪኖ ገይሩ ሙሉእ ለይቲ ሓኾት። ዋ፣ እቲ ኸዓ ደቂሱ እዩ። ተሓጒሱ። ሰብ ኮይነስ ይስረቕ ኣለኹ እዩ፣ በቃ ባህታ ተሰሚዑ። እቱ ተበለስ ገለ ይብሉ፣ ገለ ይብሉ። እቲ ወድስ ኣብታ ከምቲኣ ካብ ምሽኡ እንፂፉ ጫምኡ ተተርኢሱ፣ ዋ፣ ኣታ፣ እዚ ኩሉ ምሸት ኣቖት ክብል፣ እዚ ኩሉ ለይቲ ቁሩብ ከ እንታይ የብለይ እንዴ ትብል? ከመይ ኢልና ክንብላ እታ ሰራቒ? ስቕ ኢልና ተሓጒስና ድሕሪ ክንደይ ዓመት እኮ እዩ ዝፍተነለይ ዘሎ። እዋ፣ እዋ፣ እዋ። እሞ ሕጂ ከ እንታይ ኢለስ? በጃኻ ሰራቒ ሽጋራ ስለካስ ሽጋራ እባ ሃበኒ። ሰራቒ ኸዓ ሽጋራ ሂቦ። ሽጋራ ሂቦ ተመጢዑ፣ በቃ መይተ ጥፋእ በል። ኢታ ሽጋራ ክውላዕ። እታ ማዕጾ ሰራቒ ጋህ ኣቢሎስ፣ "ያይ ሰራቒ ዕጸዎ፣ ዕጸዎ" ብሎ። ስቕ በል፣ ስቕ በል። ድኻ፣ ወዲ ከልቢ። ትምባኾ ገሊኦም ተሃቡኻስ ክፈቶ ዳ ኢሎ። ካልኦት ሰረቕስ መጺኦም ትምባኾ ተሃቡኻስ ክፈቶ ዳ። ሓንቲ ኸዓ ውቃዕ ሓውሲ ሕዋይ ኩን ኢለ ስራሕ ስኢና ነይራስ ፈተሪኖ እትዮማ። ሕጂ በቃ ስራሕ ደ ስራሕና ስኢና እንታይ እሞ ክንገብር ኢና ንሕና ዝገብሮ ጠፊእና ገለ ዕዝምት እንትብል። ኣጋጣሚ ስራሕ ዝረኽብ ፈተርኖ ረኺቦምላ መቸም ትማላለስ ትማላለስ ፈተርኖ ከዓ በቃ ዋና ኮይኑ ተቐራረቡ ተቐራረቡ በጃኻትኩም ያ ያ ገይላ መቸም ትጓናነፅ ገለመ ናይ ስራሕ ገለ። ብድሕሪኡ እዚ እንታይ ገይርላ ትራማ ገይርላ ለይቲ ኣጋይሽ ካብ ዓዲ መፂኦም ፅቡቕ ገይራ ቡን ክሰስዮም ኣምስያስ ሰዓት 11 ለይቲ ምስ ኮነ ንቀራረብ ንቀራረብ ነታ ትብል። ኣዮ ዓዲ ዝመፁ ሰንቢዶም ደሓን ድያ እንታይ ኮይና? ደሓን እያ ሰብኣያ ደሓን እያ ደሓን እያ ከምኡ ገብራ ኣሎ ከምኡ ገብራ ኣሎ። ፀኒሓ ከዓ መን ኢኻ? እታ ደቂሱ ዘሎ ሰብኣይ እኮ ቅረብ ቅረብ እንዶ ሰብኣይ ጥሙሳት ኣለዋ ቅረብ። ኣንታ እንታይ ኮይና እዛ ቆልዓ ዘይተደቅሰና እንታይ ፀገም ኣሎ? ፀኒሓ ኸ ፀኒሓ እኮ እያ ኣብ ታሕቲ እዮም ደቂሶም ነይሮም ኣብ መሬት ከዓ ኣታ ንቀራረብ እንዶ ኢላ ርእሱ ነቲ ሰብኣይ ትጭፍልቆ። ሰብኣይ ብሕርካ እንታይ ፀገም ኢሎስ ደሓን ቀስ በል እታ ኣውቶቡስ ምስ መለአት ክትገድፎ እያ ኢሉ። ቀሚሳት ኣሎ። ካብ ስነ ጥበብ ከመራ እንታይ ከሲበ እስከ ትብል? ዋ፣ ሰብ። ሰብ። እንታይ እሞ ካልእ እንታይ ኣሎ እዩ? ምሽ ዶ? ኣብ ዓድና እኮ ከምዚ ክትፍትን ከለካ ማለት ኣብ ካልእ ሃገራት ሓደ ስነ ጥበበኛ ከምዚ ናይ 30 ደቂቕ ወይ ናይ ፍርቂ ሰዓት 30 ሚልዮን ተኸፊሉ ገለ በሃል ምሽ? ኣባና ሰብ ኢኻ ትኸስብ። ካልእ እንታይ ኣሎ? ቀባሪ ኢኻ ተብዝሕ። ውሳኔ ዋላ እንታይ እሞ ሓቂ ምዝራብ ጽቡቕ እዩ። ዲኻ ኣለኻ። ሓደ ኸኣ እንታይ ይገብር? ኣጋጣሚ እንዳኸደ ብርትዕቲ እሞ ርድዩ ነይራቶ። ግን ዓባይ ሰበይቲ እንተማልኣኒ በጃኻ ተማልኣኒ። እዘን ሰበይቲ እዚአን ከኣ እንታይ ተሰቐላ በላ ገይሩ ተሰቒለን። እንዳኸዳ እንዳኸዳ ከለዋ ረስኒ እዩ። መንገዲ ኸኣ ናይ ቁርደት እዩ፣ ሓዊ እዩ። ክላ ኢሉ ሳቢሉ ምስ ፈሰለ ሰበይቲ ኣፍንጫን ዓቢ ኣታ ወደ እንታይ ኣትይዋ እዛ መኪና? ኣብቲ ናይ ዳቡላተረ እኮ እያ፣ ኣብቲ ናይ ዳቡላተረ እዚ ኣለክን ዶ እቲ ላሕኹ ናይ ነዳዲ ኣብኡ እዚ እቲ ሰልሑኽ ስለ ዘላ ብኡ እኮ እቲ ናይ ዳቡላተረ ደለክን ናይ እንጉርፋሪ ብታሕቲ ሕራይ በል ደሓን ይኸዳ ኸዳ ኸዓ ዓቐብ ሕዝ ምስ ኣበላ ይጥቁል ሓስካ ሰልችዎ እዩ። ኣሕ በይንኻ ምኻድ እኮ ምሓሸ እንታይ ኢሉስ ዛጥ ኣቢልዎ። ሰበይቲ እዋ ኣንታ ወደይ ሕጂ ኸ እንታይ ኣለክን ምሽ ነዳዲሲ ተልሑኸ ኣብ ታሕቲ ማለትሲ ዋ ኣታ ወደይ እዛ መኪናኻ በንዚን ገዲፋ ጽብሒ ድያ ትወስድ? ከምዚታት ከ ኣሎ ኣጋጣሚታት። መራ ኣብ ካብዚ ትነጥፎ እስኻ ኣብ ማሰ ግጥሚ፣ ደርፊ፣ ዜማ ተውፂኻ፣ ደራሲ፣ ዳይሬክተር፣ ካብዚ ኩሉ ሲ ሓንቲ ምረፅ ተትበሃል ወይ ኣብ ሓንቲ ጥራይ ኣተኪርካ ክትሰርሕ ተትበሃል ሲ ኣየናይ ምመረፅካ? ዋ፣ ጽቡቕ ተኸፈለላ ተኾይና ደኣ እታ ምምራሕ መደብ ጽብቕቲ እያ። ጽፍፍቲ እያ እሳ። ራስ ብራስ ምስቲ ሰብ እንዲኻ ትራኸብ። ባዕልኻ ኢኻ ትጅምሮ። በቲ ናትካ መንገዲ ስለ ትኸይድ ከኣ ሽግር ዝበሃል ነገር የብሉን። ቁሩብ ኣብቲ ምምራሕ መደብ ገሊኦም ኣለዉ ነቶም ደረፍቲ ወዲሶም በቃ ከምዚ ጥዑም ድምፁ ከምዚ ኢሉ ተገይፁ ናብዚ ምስ መፀ ከምዚ ኢሉ ርኢ ተበልካ ሓመድካ ዓዲ ኾነ። ናትካ ነገር ጌርካ ግን እታ ምምራሕ መደብ ጽብቕቲ እያ። እንታይ ኣሎ እስከ ሕጂ ናይ መጻኢ መደባትከ? ብፍላይ ኣብ ምምራሕ መደብ ኣተኪርና ኸኣ። ዋ፣ ኣነ ሕጂ ከምዚ ሸዋት ገለ መለ ሓሲበ ኣለኹ። እዋ። ከምኡ ክንተሓሓዞ ሓሳብ ኣለና። እሲ ርባት ናይ ባጀት ወይ ከዓ ካልኦት ቻነላት ገለ ተተረኺቡ ከምኡ መደብ ኣለና ንሕጂ ከምኡ ሓሲበ። ናትካ ፋንስ፣ ናትካ ፎሎወርስ ተመሓላልፈሎም መልእኽቲ። ኣጋጣሚ እዚ ኣብዚ ዘለዉ ዕድመን ጥዕናን ይሃቦም። ኣሜን። ካብኡ ንላዕሊ ካልእ ትምኒት የለን። ነቶም ስነ ጥበበኛታት ከዓ ኣጆኹም ስርሑ። መወዳእታ ተመሓላልፎ ተሎ ቅድሚ ምዕፃውና? ዋይ፣ ኣነስ ከዓ ብዙሕ መልእኽቲ ምምሕልላፍ ኣይፈቱን። ሓሊፉ እዩ እቲ መልእኽቲ። መን? ዕድመን ጥዕናን ይሃቦም። እቶም ዘለዉ ኣዕሩኽትና ከዓ ይስርሑ፣ ብሓደ ኮይና ንቐፅል። ከምዚኦም ገሊኦም እወ ሕጂ እንታይ መሲልኩም ከምዚ ኢልካ ከዓ ንሰብ ክተጨንቆ ፅቡቅ ኣይኮነን። ኦኬ፣ ሲምፕሊ። ኤሪ ክላሲክ፣ ኤሪ ክላሲክ።